ብኻ ጸብጺበ ኣይክእልን ክገልጾ። ክሳብ ማእከልና ኣሎ። ብሓባር ትንቢተ ኢሳይያስ ምዕራፍ 32 ካብ ፍቕዲ 15 ከነንብብ ኢና። ጎይታ ይመስገን። ሰይ ሎርድ። ክበር ጌትዬ፣ ክበር ኣባባ። ግራ ይገባ ኣረካያሌ የማንነቴ። ሰይ ሎርድ። ወራ ባላባ ጋላባ ዶላባሶ። ሃሌሉያ። ሰይ ወራ ወረ በሌለቦሳ። ኣሜን። ሎም መዓልቲ ሓድሽ ነገር ኣሎ። ኣሜን። ጎይታ ይመስገን። ሓድሽ ትርጉም ከንብበልኩም እየ። ኣብቲ ናይ ቀደም ትርጉም ቁርብ ዝንብዕ ዝበለ ገለገለ ቃላት ኣሎ። ጎይታ ይመስገን። ከምዚ ይብል ኣብቲ ኣረጊት ትርጉም፣ መንፈስ ካብ ላዕሊ ክሳዕ ዝከዓወና ይብል። ኣብዚ ግና፣ ግናኸ እግዚኣብሔር መንፈሱ ደጊሙ ክኽዕወልና እዩ። ኣሜን እስኪ በሉኒ። ግናኸ እግዚኣብሔር መንፈሱ ደጊሙ ክኽዕወልና እዩ። እስኪ ደጊሙ ክኽዕወለይ እስኪ በሉ። ሃሌሉያ። ኢየሱስ ክርስቶስ ጎይታ እዩ። እስኪ ኣሜን። ደጊሙ ክኽዕወለይ ይበሉ። ሃሌሉያ። ኢየሱስ ጎይታ እዩ። ሓድሽ ካብ ሰማይ ድመጽእ የለን፣ ካብ ውሽጥኻ ግን ጃሕጃሕ ድብል ኣሎ። ሽዑ እቲ ምድረ በዳ ከም ፈራይ ሽዕበት ክኸውን እዩ። ኣሜን። እቲ ምድረ በዳ ከም ፈራይ ሽዕበት ክኸውን እዩ። እቲ ፈራይ ሽዕበት ድማ ብዙሕ ክፈሪ እዩ። ሽዑ ቅንዕና ኣብ ምድረ በዳ ክሰፍር፣ ጽድቂ እውን ኣብ ፈራይ ሽዕበት ክነብር እዩ። ኩሉ ሰብ ብጽድቂ ስለ ዝነብር፣ ኣብ ኩሉ ስፍራ ሰላምን ህድኣትን ደሓንን ንዘለኣለም ክኸውን እዩ። ኣሜን ኣይትብሉን? ሃሌሉያ። ህዝቢ ኣምላኽ ከኣ ሰላም ኣብ ዘለዎ ማሕደርን ደሓን ኣብ ዘለዎ ኣባይትን ህድኣት ኣብ ዘለዎ ቦታታትን ዕረፍትን ክነብር እዩ። ኣሜን ኣይትብሉን? ግናኸ ኢሉ ይቕጽል። ሃሌሉያ። ዱር ብበረት ክወድቕ፣ እታ ከተማ እውን ኣዝያ ክትዋረድ እያ። ናይ ሓጥኣን ናይ ምንዝርና ከተማ። ኣሜን። እቶም ኣብ ጥቓ ዓይኒ ማይ ዘርኦም ዝዘርኡን ንኸብቶምን ንእዳዎም ድማ መጓሰይ ዝረኽቡን ዕዉታት እዮም ይብል። ጎይታ ደጊምና ክብሪ ንህበካ። እግዚኣብሔር ስለ ዝጥዑም መንፈስካ፣ ጥዑም ዝኾነ ናይ ኣምልኾ ግዜ፣ ጥዑም ዝኾነ ናይ ጸሎት ግዜ፣ እግዚኣብሔር ኣምላኽ፣ ሕጂ ድማ ቃልካ ካብ ሰማይ ካብ ኣርያም ስለ ትዛረበና ደጊምና ክብሪ ንህበካ ኣለና። ኣቦ በኢየሱስ ስም ከም ወትሩ ንስኻ ኣብ ውሽጥና ንጉስ ክብሪ፣ ኣብ ከባቢና ድማ ቀጽሪ ሓዊ ኾንካ ስለ ትመላለስ ስምካ ይባረኽ። ብስም የሱስ ከምቲ ቃልካ ድብሎ፣ ሃሌሉያ፣ ኣዒንቲ ኩላተን ናባኻ ይጥምታ። ንስኻ ድማ ኢድካ ትኸፍት እሞ ንህያው ዘበለ ኩሉ ብበረኸትካ ተጽግቦ ተባሂሉ ከም ተጻሕፈ፣ ሎሚ ብበረኸት ቤትካ ክንጸግብ ኢና እሞ ነመስግነካ ኣለና። እግዚኣብሔር ሰብ ከም ድዛረበና ደይኮነስ ኣምላኽ ከም ድዛረበና ኮይንና ክንሰምዕ፣ ሞዋ ኣምላኽ ዝሰማዕናያ ቃል ድማ ምሳና ምስ ሰማዕቱ ብእምነት ሓቢሩ ክጠቕመና ይጽሊ ኣለኹ። በኢየሱስ ክርስቶስ ያው ስም እዚ ቃል እዚ ኣብ ህይወትና 30 60 ኣይብልን፣ ግን ከ 100 ከይፈሪ እቲ ቃል፣ ሃሌሉያ፣ ስጋ ኮነ ከም እተባህለ ኣብ ውሽጥና ስጋ ኮይኑ ንዘመናት፣ ሃሌሉያ፣ ዘኺደና ከይከውን ዝጻረር ዘበለ ዝትርጉም ደበለ ናይ ጸልማት ሓይሊ በኢየሱስ ስም ብትንትን የውፅእ ኣለኹ። ካብዚ ቤት እዚ ብትንትን የውፅእ ኣለኹ። ካብ ኣእምሮይን ካብ ኣእምሮ ኣሕዋተይን በኢየሱስ ስም ይውደቅ። እግዚኣብሔር እሙን ኢኻ፣ ስለ ትገብሮ ተመስገን። በኢየሱስ ስም ንዓይኒ ባርያኻ ድማ ከም እተቐደሰ ኣቕሓ ተጠቐመለይ። ካባኻ እናሰማዕኩ ክዛረብ ርድኣኒ። በኢየሱስ ስም ኣሜን። ክበር ጌትዬ፣ ክበር ኣባባ፣ ጠላቴ ዛሬ ግራ ይጋባ፣ ኣረካያሌ የማንነቴ፣ አንተን ሳመልክ መላ ጉድለቴ። ኣሜን። ጎይታ ይባረኽ። እሺ፣ እግዚኣብሔር ይመስገን። ሎም መዓልቲ ድማ ጎይታ ክዛረበና እዩ። ሒዘዮ መፅየ ዘለኹ ኣርእስቲ ፈልፋሊ ማይ ህይወት ዝብል እዩ። ጎይታ ይባረኽ። ፈልፋሊ ማይ ህይወት ዝብል፣ እግዚኣብሔር ይመስገን። ርግጸኛ እግዚኣብሔር ንልቢ ነፍሲ ወከፍና ክዛረብ እዩ። ሃሌሉያ። ፈልፋሊ ማይ ህይወት። እቲ ቃል ደጊመ ከንብበልኩም እየ። ምዕራፍ 32 ካብ ፍቕዲ 15። ግናኸ ይብል፣ እቲ ልዕሊኡ ዘሎ ኣንብብዎ ኢኹም። እግዚኣብሔር መንፈሱ ደጊሙ ክኽዕወልና እዩ ይብል። ሃሌሉያ። ምስ መንፈስ ቅዱስን ምስ ምዝራብ ቋንቋታትን ኣተሓሒዘ እየ ክዛረብ። ቅድሚ ሕጂ ብዛዕባ መንፈስ ቅዱስ ብዙሕ ግዜ ተማሂርና ኣለና። ቤተ ክርስቲያንና ያው ራእይና ትፈልጡ ኢኹም፣ ብትምህርትን ኣምልኾን ሕብረት ኣሕዋትን ክርስቶሳዊ ድማ ዘዊ ዝኾነ ህይወት ምስትምቓርን እቲ ዘስተማቐርካዮ ዘዊ ዝኾነ ህይወት ድማ ንኻልኦት ምክፋል እዩ። ጎይታ ይመስገን፣ ተልእኾ ኣለና፣ ራእይ ኣለና፣ ከምኡ ድማ ቫልዩ ንህቦ ወይ ድማ ክብርታትና ድማ እንታይ ዳልኩምኒ ፎኮስ ጌርና ኣብዚ ቤተ ክርስቲያን ክንምህሮ፣ ሰባት ድማ ክመላለሱ ንደሊ። ናምበር 1 ፍቕሪ ክኸውን ከሎ፣ ከምኡ ድማ መንፈስ ቅዱስ ዝብል እዮም። ጎይታ ይባረኽ። ብዙሕ ትምህርትን ስብከታትን ንሰብኽ ንምህር ኢና፣ ግን መንግስቲ ኣምላኽ ብመንፈስ ቅዱስ ዝኾነ ስለ ድብል፣ ንመንፈስ ቅዱስ ዘለና ኣረኣእያ ግን ፍልይ ዝበለ እዩ። ምክንያቱ ጎይታ የሱስ ከ ከይትብሉኒ፣ መንፈስ ቅዱስ ካብቲ ኣውራ ኣብ ምድሪ ዘሎ ዓላምኡ ንመን ከኽብር እዩ? እስኪ ንገሩኒ። ንየሱስ ከኽብር እዩ። በቃ ንየሱስ ከኽብር እዩ። መጽሓፍ ቅዱስ ከኣ እቲ ኣነ እኸይድ ኣለኹ ኢሉ፣ ግን ልክዕ ከምዚ ከማይ ካልእ ክሰደልኩም እየ ኢሉ። መንግስቲ ኣምላኽ ብመንፈስ ቅዱስ ዝኾነት ስለ ድበለ፣ ዘመነ የሱስ ነይሩ፣ ሕጂ ግን ዘመነ መንፈስ ቅዱስ ኣሎ። ዘመነ የሱስ ክንብል ከለና ኣቦን ወልድን የለውን ማለት ኣይኮነን። ጎይታ ይባረኽ። ግን ኣቦን ወልድን ብክርስቶስ ተገሊጾም ኣብ ዝነበሩሉ ግዜ ማለት እዩ። ሕጂ ዘለናዮ ዘመን ከኣ ዘመነ መንፈስ ቅዱስ ይበሃል። ስለዚ ኣቦን ወልድን ብመንፈስ ቅዱስ ዝግለጽሉ፣ መንፈስ ቅዱስ ድማ ንክርስቶስ ዘኽበረሉ ዘመን እዩ። ስለዚ መርዓቱ ከወቅብ፣ ከውሕል፣ ከጸባብቕ ያው ርኢና ነርና። ኮምፈርት ድብል ወይ ድማ ካብ ሓፍቲ ሓደ ኣስማት መንፈስ ቅዱስ ኮምፈርት ምሃብ እዩ ዝብል ርኢና ነርና። ገለ ሽዱሽተ ኣስማት፣ ካብቶም ሽዱሽተ ክልተ ጥራሕ ኢና ተማሂርና ዘለና። ካልእ ግዜ ክንቅጽሎ ኢና። ሎም መዓልቲ ግን ሰበር እዚ ኣብ ልበይ ስለ ዝነደደ፣ ብዛዕባ እዚ ቃል እዚ ከካፍለኩም እየ። ጎይታ ይመስገን። ኣሜን በሉኒ። እሺ፣ መንፈስ ቅዱስ ብብዙሕ ነገር ይምሰል እዩ። ካብቶም ዝምሰለሎም ኣውራታት ምናልባት ሎም መዓልቲ ሓደ ክንርኢ ኢና ማለት እዩ። ማይ። እስኪ ማይ በልዎ ንቐኹም ዘሎ። ጎይታ ይባረኽ። ብማይ ድምሰል በልዎ። ካልኣይ ከዓኒ ብብዙሕ ካብ ድምሰለሎም ብሓዊ ይምሰል እዩ። ሎም መዓልቲ ከም ፍቓድ ኣምላኽ ንሪኦ ብዛዕባ ማይ እዩ። ግን ማይ ያው ብዙሕ ዓይነት ማይ እንዲ ደሎ፣ ብዙሕ ዓይነት ክብል ከለኹ፣ መንፈስ ቅዱስ ኣብ መጽሓፍ ቅዱስ ተጠቒሱ ትርእይዎ ዝንቀሳቐስ ማይ እዩ። እሺ፣ ዝንቀሳቐስ ማይ። ጎይታ ይባረኽ። ኣገዳስነት ማይ ብመልክዕ ሳይንስ እውን እንተ ደኣ ርኢኹሞ መዐቀኒ ኣልቦ እዩ። ብዘይ ማይ ሰብ ኣይኮነን ፍጡር ኩሉ እዛ ፕላኔት ኣብ ዘይምህላው ትኣቱ ማለት እዩ። ኣካላትና እኳ፣ እዛ ኣካላትና፣ ገሊኣቶም ካብ 60 ፐርሰንት ንላዕሊ ብሉ፣ ገሊኣቶም ከዓ ካብ 70 ፐርሰንት ንላዕሊ ብምንታይ ዝቖመ እዩ? እስኪ ንገሩኒ። ብማይ ዝቖመ። ብፍላይ ድማ ዝገረመኒ ማለት እዩ፣ ሳይንስ ፈቲ እየ ከም ትፈልጡኒ፣ ኣእምሮና ልዕሊ 85 ሚእታዊት ማይ እዩ። ኣይገርምን? ንሕና ሽክና ኣብዚ ዓጽሚ ገለ እዩ ድመስለና ኣይኮነን? ስለዚ እቲ ሓሳብ ገለሲ ምስቲ ማይ ተሓዋዊሱ ገለ እዩ ድመጽእ ማለት እዩ። ክንደይ ይብል ኣለኹ? 85 ሚእታዊት። ተረዲእኩም ዘለኹም? እዚ ሽክና ርእስና እንታይ ድመልአ እዩ እስኪ ንገሩኒ? ማይ። ብጣዕሚ እዩ ዘገርም። ስለዚ ኣብዚ ስጋዊ ህይወትና እውን ኣገዳስነት ማይ it's very important። ክገርመኩም ግን እቲ ማይ እውን ኣብ ኣካላትና ዘሎ it's always on motion እዩ። እስኪ ኩሉ ሳዕ ኣብ ምንታይ ንገርኒ እስኪ? ኣብ ምንቅስቃስ እዩ። ኣብ ምንቅስቃስ እዩ። እንተ ደኣኒ ረጊኡ ይመውት። ሓደ ግዜ ብሓደ ኒውስ ሪኤ ነይረ። ኣብ ቻይና ዝተወሰኑ ሰባት ንዝኾነ ሚሽን ምስ ወፅኡ፣ ብጣዕሚ ሓያል ስነው ስለ ዝኾነ ሽንቶም ወይ ድማ ፈሳሲ ዘለዎ ኣካላቶም እንታይ ኮይኑ ረጊኡ ሞይቶም ማለት እዩ። ኣብ ዜና ኣምፂኦሞ ነይሮም። እስኩምኒ እንድሕር ደኣኒ ማይ ኣብ ህይወትካ ረጊኡ ወይ ድማ እንድሕር ደኣ ማይ ጸጥ እንድሕር ደኣ ኢሉ ኣብ ህይወትካ ትመውት። ኩሉ ግዜ ዕቋር ማይ፣ ኣነ ኣብ ዲጋ ደለዎ ከባቢ ዓብየ እና ኣብቲ ዲጋ እንታይ ኣለዉ? ኩሉ ሳዕ ማይ ክንወርድ ክንከይድ ከለና ንኣሽቱ ኮይና ኩሉ ሳዕ እንታይ ኣለዉ መሲልኩም? ዓለቕቲ። ዓለቕቲ ትፈልጥዎ ዲኹም? ወይ ድማ ሓሳኹ በብዓይነቶም በቃ ኣብ ዕቋር ማይ ብጣዕሚ ሓደ ጨናዊ እዩ። በቃ እስኪ ዕቋር ማይ ኣይትፈቱን ኢኻ ምሽ በልዎ ጎረቤትኩም ዘሎ። ኣሜን። ዕቋር ማይ ጽቡቕ ኣይኮነን። ኣሜን። ፍረሽ እስኪ በልዎም። ፈልፋሊ ማይ ህይወት። ስለዚ ናይ እግዚኣብሔር ቃል እንታይ ይብል ኣሎ ኣብዚ መሲልኩም? ራእይ ግናኸ እግዚኣብሔር ይብል ኣሎ መንፈሱ ደጊሙ ክኽዕወልና። ክኽዕወልና ሚንስ እንታይ ማለት እዩ? ጃህ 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 ድብል ማለት እዩ። ኢየሱስ ክርስቶስ ጎይታ እዩ። ሎም መዓልቲ ንሓደ ሰብ ጃሕጃሕ ክብል እዩ። ሃሌሉያ። እስኪ ኣሜን በሉኒ። ኣነ ድብል ሓደ ሰብ ኣሎ። ሃሌሉያ። ሎሚ ጃሕጃሕ ድብል ናይ እግዚኣብሔር መንፈስ ኣብ መንፈሰይ፣ ኣብ ነፍሰይ፣ ኣብ ስጋይ ክግለጽ እዩ ድብል እስኪ ኣሜን በል። ሃሌሉያ። ሃሌሉያ። ጎይታ ይመስገን። ሽዑ እንታይ ክኸውን እዩ ድብለና? ራእዩ መንፈስ ምስ ወሓዘ ኣብ ህይወትና ከምቲ ዝነገርክኹም ካብቲ ሓደ መንፈስ ቅዱስ ዝምሰለሉ ዝውሕዝ ማይ ወይ ድማ ዝፍልፍል ማይ እዩ። እግዚኣብሔር ይመስገን። እንታይ ይብል ኣሎ? ሽዑ መንፈስ ምስ ተኸዓወና ኢሉ ሽዑ እቲ ምድረ በዳ ከም ፈራይ ስዕበት ክኸውን ኢሉ። ምድረ በዳ ዝኾነካ ነገር እንታይ ክኸውን እዩ? ንገሩኒ እስኪ። ፈራይ ሽዕበት። ሽዕበት እንታይ ማለት እዩ? ሽዕበት ማለት ሓደሽቲ ኣቑፅልቲ ጎላዕላዕላዕላዕ ኢሉ ንፍረ ዘዳሎ ማለት። እስኪ ሽዕበት እስኪ በሉ። ጎይታ ይባረኽ። ኣሜን። እንታይ ይብል ኣሎ? ደጊሙ ክኸውን ሽዑ ኣብ ምድረ በዳ ከም ፈራይ ሽዕበት ክኸውን እዩ። እቲ ፈራይ ሽዕበት ድማ በቃ ዝናብ፣ ሃሌሉያ፣ ዝናብ መንፈስ ቅዱስ። መንፈስ ቅዱስ ብምንታይ ድምሰል ኢለኩም? ብማይ ህይወት ወይ ድማ ዝውሕዝ ማይ። እግዚኣብሔር ይመስገን። ስለዚ ናይ እግዚኣብሔር መንፈስ ክውሕጅ ምስ ጀመረ እንታይ ኢሉ? ሽዑ እቲ ምድረ በዳ ከም ፈራይ ሽዕበት ክኸውን እዩ። ፈራይ ሽዕበት ድማ ብዙሕ ክፈሪ እዩ። ሽዑ ቅንዕና ኣብ ምድሪ በዳ ክሰፍር፣ ቅንዕና ኣብ ምድረ በዳ ክሰፍር። ኣብ ደይ ምችእ ሰብ፣ ኣብ ምቹእ በቃ ኣሸጋሪ ትብሎ ሰብ በቃ ዘገርም ቅንዕና ተገሊጹ ትርኢ። ባይ ዘ ወይ መንግስቲ ኣምላኽ ብመንፈስ ቅዱስ ዝኾነ እዩ። እዞም ኩሎም ጸጋ ህያባት፣ እዚ ኩሉ ናይ ባህሪ ምሽላም it's all about the Holy Spirit። ሰብ ርእሱ ክልውጥ ኣይክእልን እዩ። ትጽዕር፣ ትበኪ፣ ክተግህ ትኽእል ኢኻ። ተረዲኹም ዶ? Unless you are connected with the Spirit, you cannot do anything። ኣብዚ ናይ እግዚኣብሔር ቃል ዝነግረና ደሎ ስለ ሽዕበት፣ ስለ ገረብ፣ ስለ ምድረ በዳ ኣይኮነን ጉዳይ። መጽሓፍ ቅዱስ ናይ እግዚኣብሔር ቃል ክነግረና እንከሎሲ ኣብ ዘኽይድ ብዕራይ ኣይትእሰር ኢሉ ሃዋርያ ጳውሎስ ክዛረብ ከሎ ንጢሞቴዎስ ምዕራፍ 5 ክዛረብ ከሎ ቀዳማይ ጢሞቴዎስ ኣምላኽ ሲ ኢሉ ብዛዕባ ብዑር ሓልዩ ኣይኮነን ብዛዕባና ኢሉ። ስለዚ እግዚኣብሔር ኣብዚ ዝዛረቦ ደሎ ኣብ እስራኤል ደሎ ምድረ በዳ ኣይኮነን ግዲ ኢሉ ብዛዕባ እቲ ህዝቢ ቃል ትንቢት እዩ ዝዛረብ ደሎ። እስኪ ብዛዕባ እዩ እስኪ በሉ። ሃሌሉያ። እስኪ ብዛዕባ እዩ በሉ። ሎሚ ድማ ዝፈስስ ናይ እግዚኣብሔር መንፈስ ናይ እግዚኣብሔር ክብሪ ኣባኻ ኣሎ። ኣሜን በል። በኢየሱስ ስም ኣሜን በሉ። ኮነልኩም። ሽዑ እንታይ ይብል መሲልኩም? ሽዑ ቅንዕና ኣብ ምድረ በዳ ክሰፍር፣ ጽድቂ እውን ኣብ ፈራይ ሽዕበት ክነብር እዩ። ኩሉ ሰብ፣ ኩሉ ሰብ ድብል ኣሎ ብጽድቂ ስለ ዝነብር፣ ኩሉ ሰብ ብጽድቂ ስለ ዝነብር። ኣሜን። ናይ እግዚኣብሔር መንፈስ ውሪድዎ። ብመንፈስ ሰኺሩ ሰብ ሓጢኣት ክገብር ለሚንካዮ እኳ ኣይገብርን። ለሚንካዮ እኳ ኣይገብርን። ከቢድ ናይ ዝሙት ጸገም ኣለዎ ትብልዎ ሰብ መንፈስ ኣምላኽ ምስ ወረዶ ዕርቃና ጓል ኣንስተይቲ ለሚናቶ ከማን he cannot touch። ምኽንያቱ ካብኡ ድበልጽ ክብሪ፣ ካብኡ ድበልጽ ጣዕሚ፣ ካብኡ ድበልጽ ሓጎስ። ባይ ዘ ወይ ንምንታይ ሓጢኣት ከም ንገብር ትፈልጡ ኢኹም? ሓጢኣት ንገብረሉ ዶ? ግዜያዊ ባህታ ንምርካብ። ዳሰ በቃ ግዜያዊ ባህታ ወይ ድማ ግዜያዊ ክብረት፣ ሳምቲንግ ዝኾነ ቴምፖራሪ ነገር ኣሎ። ቀጨውጨው ምስ በለካ ድዩ ሳምቲንግ ኣሎ። ሰብ ደስ ኢልዎ ብናይ እግዚኣብሔር መንፈስ በቃ ዊንኡ ተለዊጡ ሓጎስን ዕረፍትን መሊእዎ ከሎ ሓጢኣት ተደመኒ ኣለዎ። ጳውሎስ እዚ ኣብ ዕብራውያን ምዕራፍ 11 ሙሴ ምሽ ከምኡ ኢሉ ካብ ንግዚኡ ብሓጢኣት ባህ ዝብለኒ እኮ ኢሉ። ምስ ህዝቢ ኣምላኽ መከራ ምጽጋብ ሕሸን። ሳይ ይብል ኣሎ ኣብዚ መሲልኩም? ሰብ መንፈስ ምስ ተኸዓዎ፣ ሰብ መንፈስ ምስ ወረዶ በቃ ብጽድቂ እዩ ዝነብር፣ ብቅድስና እዩ ዝነብር፣ ታሪኹ ተለዊጡ እዩ ዝነብር፣ ህይወቱ በቃ እናመቀረ እዩ ዝነብር። እስኪ ኣሜን በሉኒ። ከምኡ ድብል ኣሎ። ኩሉ ሰብ ብጽድቂ ስለ ዝነብር ኣነ ርግጸኛ እየ። ናይ ጴጥሮስ ታሪክ ትፈልጥዎ ኢኹም። ጴጥሮስ ኣዝዩ ውዑይ፣ ቀዥቃዣ ብሎ ምሓራ፣ ውዑይ ከም ዝነበረ ዘረኣዩ ዝዛረብ። በቃ ካብ ሰማይ ይቕበል፣ ካብ ሲኦል ይቕበል። ኣብ ውሽጢ ደቃይቕ ሰከንድታት እዩ ዝቀባበል። ንምኽሓድ ሽግር የብሉን፣ ንምእማን ሽግር የብሉን ጴጥሮስ። ኣሜን። ብጣዕሚ ዘገርም ሰብ እዩ። ህይወቱ እንታይ ደዳልኩምኒ? በቃ ያው መጀመርያ እውን ስምዖን ድብል ስም ሻምቡቆ ማለት ዝም ኢሉ በቃ ኩርዕሽ፣ ኩርዕሽ፣ ኩርዕሽ ድብል እዩ። ግን እንታይ ኢሉ? ሴፋ ወይ ድማ ከውሒ ክትከውን ኢኻ ኢልዎ። ጎይታ ይመስገን። ናይ ጴጥሮስ ህይወት ቅድሚ ሕጂ እውን ሰቢኸኩም ነይረ። መዓስ እዩ ተለዊጡ ምስ በልኩምኒ? ዝናብ መንፈስ ቅዱስ ምስ ዘነበ እዩ። መጽሓፍ ምዕራፍ 2 ክዛረብ ከሎ ግብረ ሃዋርያት እንታይ ይብለና መሲልኩም? ከም ብርቱዕ ህቦብላ ንፋስ ድማ ካብ ሰማይ ደሃይ መጸ። ነታ ተቐሚጦምላ ዝነበሩ ቤት ከኣ ንብዘላ መልኣ። ኣሜን። ሽዑ ሓዊ ድመስል ልሳን ድማ ተራእየ። ኣብ ርእሲ ነፍሲ ወከፎም ከኣ ተቐመጠ። መንፈስ ቅዱስ መልኦም። መንፈስ ቅዱስ ክዛረብ ከም ድሃቦም ድማ ብሓድሽ ልሳን ክዛረብ ጀመሩ። ኣብዚ ግዜ እዚ ጴጥሮስ መጽያታ ደፍርሃቶ ገረት እንተመጻቶስ እንታይ ይብል መስለኩም? ክነግረኩም ኣሕዋት። ምስጢር ክርስትና፣ ምስጢር ክርስትና having deep relationship with the Holy Spirit። ሓጢኣት ክትስዕር፣ ብትብዓት ክትመላለስ፣ እምነትካ ክዓቢ፣ ታሪኽካ ክልወጥ፣ ንበረከት ክትኮን፣ name it። ኣነ ንሳም ኮሪኦ ነይረ፣ መጽሓፍ ክጽሕፋ ኢለ ዘዳለኽዎ ስከለተን ኣለኒ። ብዛዕባ ረብሓ መንፈስ ቅዱስ ጥራሕ ደብል ልዕሊ 70 ጽሒፈ ኣለኹ። ረብሓ መንፈስ ቅዱስ ካብቲ መጽሓፍ ክጽሕፎ ኣዳልየ ዘለኹ ቆንጪለ ሓንቲ እየ ትነግረኩም ዘለኹ ማለት እዩ። ብዝናብ ይምሰል። ዝናብ ክወርደካ እንከሎ፣ ዝናብ መንፈስ ቅዱስ ክወርዶ ከሎ ሰብ፣ ኩሉ ሰብ ኢሉ ብጽድቂ ስለ ዝነብር፣ ኩሉ ሰብ ብጽድቂ ስለ ዝነብር እዩ ድብል ኣሎ ቃል ኣምላኽ። እዚ መንፈስ እዚ ወሪድዎ ብጽድቂ ክነብር ዘይክእል ሰብ የለን። ኣሜን። ሽዑ ቀጺሉ እንታይ ይብል መሲልኩም? ኩሉ ሰብ ብጽድቂ ስለ ዝነብር ኣብ ኩሉ ስፍራ ሰላምን ህድኣትን ደሓንን። ራእይዎ ንሞተን ቃላት፣ ኣብ ኩሉ ስፍራ እዚ መንፈስ እዚ ዝወረዶ፣ እዚ ዝናብ እዚ ዝዘነቦ ደበለ ኣብ ኩሉ ስፍራ እዩ ድብል ኣሎ። ኣብ ኩሉ ስፍራ ሰላምን ህድኣትን ደሓንን ንዘላለም ክኸውን እዩ ድብል ኣሎ። ፍቕርኻ ጸብጺበ ኣይክእልን ክገልጾ፣ ኣይክእልን ክገልጾ፣ ኣይክእልን ክገልጾ።